تخجبر لي بيت خريستيان صخيد نمتى يكتصوم maybe صوم نخطط اللي حق زهني خون maybe I don't know هي اللي حفتي بليز أنا خصوم يدل بيت خريستيان كخير يدل أنا يعني راسي قدمي maybe شدش عامة I don't know أساسي بدنبي كن كمل لسه زي دليل لساعات نيرو زم حتى ساعتنا نيرو دحري لد ما እግዚአብሔር አለው ዲ ምናምን ዙለ ለሰዓት ነይሩ አህዋቲኩም ትሉ ትخلو maybe ድማ ከም ዙለ ሰዓት አጋጥሞኩም ከሆነ ይኸሉ እና ሓፍተይ ግን ኣይቆረፀትን በተደጋጋሚ አትጽዋዕ ነይራ ግን ዝገረመን ነገር ትፈልጡ ዲኹም ሓደ ክላስ ኢና ክልቴና ሓደ ክላስ ከለና ንሳ ቤተ ክርስቲያን ትኸይድያ ሰነት ትምህርቲ ትምሃርያ ኣነ ተምሃሪት ነይረ ቋሪፀ በቃ ሕዚ ከጽንዐ ምናምን ብቻ ጥራይ ኮይና ሓሳበይ ማለት እዩ እና ኢለይ ተስፋይ ትቆርፅን ኩሉ ግዜ አትመኽረኒ ጾም ጀሚረ ነይረ ሜቢ ከም ዘለኩም እንዶ ንኸይረጉድ ምናምን ትብሎ ነገር ንኸም ኢልካ ማለት እዩ ሕሰብዎ ታው ግን ዘስተዋልኩ ነገር ግን ኣነ የጽንዕ ኣባስ ከይተረፈት የዘጽንዕ ይገርመኩም ቤተ ክርስቲያን ኣይከድን ኣብ ገዛይ እውን ኩሉ ግዜ ዘጽንዕ ታው ግን ሄሉ ግን ገዛት ሕግዝያ ያው ተማሃራይ ሰነት ትምህርቲ ኮንተ ለኻ ታይ ዝገብረካ ወለድኻ ክብር ሓግዝ ዝብላሎ እና ወለዳት ሕግዝ ተጽንዕ ቤተ ክርስቲያን ሰነት ትኸይድ በቃ ሰነት ተማሃሪት ያብ ስነ ስርዓት ጾም ትጽሊ I don't know أنا لسه تجورون تمهاريتي يصنع سنسرعت كيرا والتي أمود أتخل دايما صبوت إذا بزي مثلكم بساين استخوينا أنا خود صنير نحكي أنا أعطي يصنع نيرة بتمرتي بتشاي فوكس بالبرنيرة جن هي اللي حفتي كل جزء صبوا درجات وصل نمتى مثلكم جزء هير يحق زكاي تعميز حق زكاة مالتي أنا نسري أوناك أنا أخون أي ثملسكم جن ችግር ይበሰካ ኢና እግዚአብሔር ችግር ምስ መለሰኒ ናብ ቤት እግዚአብሔር በኻሊእ ነገር የተመለሰ መብዛሕትና ሰባት ሰላም ክብህሉ ተሎ ኣይ እግዚአብሔር ይነስታውሶን ኢና ብዙሕ ነገር ካትርኢ ዓብይ ችግር ከም ንበዓል ጦርነት ዝበለ ምስ መፅእ ማለት እዩና ኣሕዋተይ ከማየ ሰነፋት ኣይትኾኑ ናብ እግዚአብሔር ተመለሱ ብመከራ